ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ብኽብሪ ንዕድም። ግብጺ ዝኾነ ግዳማዊ ህላወ ቀይሕ ባሕሪ ዘይቅቡል እዩ ክትብል ገሊጻ። ግብጺ ትእንግዶ ዘላ ዋዕላ ኣስዋን ንሰላምን ዘላቒ ልምዓትን መደረ ዘስምዐ ሚኒስተር ጉዳያት ወጻኢ ግብጺ በድር ዓብደል ዓጣ፣ ብዘይካ ኣብ ገማግም ቀይሕ ባሕሪ ዝርከባ ሃገራት ቀይሕ ባሕሪ ካልእ ዝኾነ ኣካል ኣብ ቀይሕ ባሕሪ ምህላው ተቐባልነት የብሉን ክብል ሎሚ ሓያል መደረ ኣስሚዑ። ብመሰረት ሓበሬታ ጅዋር መሓመድ፣ ቀንዲ መስመር ጅቡቲ ኣዲስ ኣበባ ሎሚ ንግሆ ሰልፈኛታት ኣብ ክልል ዓፋር ከተማ ገዋነ ንወደብ ጅቡቲ ምስ ኢትዮጵያ ዘራኽብ ቀንዲ ጽርግያ ዓጽዮም። እቲ ሰልፊ ዝተበገሰ ዋሕዲ ቀረብ ጽሩይ ማይ ናይታ ከተማ እዩ። ኢጣልያ ኣትሌት ራሄል ዳንኤል ቀዳመይቲ ወጺኣ። ኤርትራዊት ኦሎምፒካዊት ኣትሌት ራሄል ዳንኤል ብ19 ጥቅምቲ ኣብ ኢጣልያ ዝተኻየደ ውድድር ቀዳመይቲ ብምውጻእ ድሙቕ ዓወት ኣመዝጊባ። ሽዱሽተ ኤርትራውያን ተቐዳደምቲ ምስ ብሉጻት 10 ተቐዳደምቲ ኣፍሪቃ ተሰሪዖም። ካብ ቀዳማይ ክሳብ ራብዓይ ከዓ ተሰሪዖም ኤርትራውያን ኮይኖም፣ ካብ US ኣፍሪቃ ቱር ብናይ ሎሚ ዓመት ውህሉል ነጥቢ ሽዱሽተ ኤርትራውያን ምስ 10 ብሉጻት ተቐዳደምቲ ኣፍሪቃ ኣትዮም ኣለዉ። ቀዳማይ ብንያም ግርማይ ኤርትራዊ፣ ካልኣይ ሄኖክ ሙሉብርሃን ኤርትራዊ፣ ሳልሳይ ናትናኤል ተስፋጽዮን ኤርትራዊ፣ ራብዓይን ሻድሻይን ሚክያስ ማእከለ ኤርትራዊ፣ ተሽዓይ ናሆም ዘርኣይ ኤርትራዊ፣ 10ይ ኣማኑኤል ገብረእግዚኣብሄር ኤርትራዊ። ኣብ ንኡስ ዞባ ድባርዋ ህዝቢ ገንዘቡን ጉልበቱን ኣወሃሂዱ መደበር ጥዕና ዓዲ ገብራይ ንምስፋሕ ዘዋደዶ ተበግሶ ብጽቡቕ ይቕጽል ኣሎ። ሰራዊት እስራኤል ትማሊ ሰነ ኣብ ቃዛ ደብዳብ ኣየር ዝፈጸመ ኮይኑ፣ ነቲ ተግባር ዝኾነነ ሓማስ ቅሉዕ ምጥሓስ ዝተበጽሐ ስምምዕ ምዃኑ ገሊጹ። እስራኤል ብወገና እቶም ግብረ ሽበራውያን ዝበለቶም ኣባላት ሓማስ ኣብ ራፋሕ ጸረ ታንክ ሚሳኤል ብምትኳስ ክልተ ወታደራታ ምስ ተቐተሉ ነቲ ተግባር ከም ዝፈጸመቶ ብምሕባር፣ ድሕሪ እዚ ደብዳብ ነቲ ስምምዕ ምቁራጽ ተኹሲ ዳግማይ ክትጅምሮ ምዃና ድማ ኣፍሊጣ። ሓማስ ግን ብዛዕባ እቲ እስራኤል ተፈጺሙ ንዝበለቶ መጥቃዕቲ ጸረ ታንክ ኣፍልጦ ከም ዘይሃበሉ እዩ ሓቢሩ። ትማሊ ኣጋ ምሸት እስራኤል ኣብ መላእ ቃዛ ኣብ ዝርከብ ዕላማታት ሓማስ ደብዳብ ድሕሪ ምፍጻም 44 ሰባት ከም ዝተቐተሉ ጸብጻባት ሕክምና ይገልጹ። ሓማስ ነቲ ዝተበጽሐ ስምምዕ ምቁራጽ ተኹሲ ተማእዚዙ የትግብሮ ከም ዘሎ ብምግላጽ፣ ከምዚ እንተቐጺሉ ግን እቲ ስምምዕ ናብ ክፈርሰሉ ዝኽእል ደረጃ ክበጽሕ ከም ዝኽእል ድማ ኣጠንቂቑ። ሰራዊት ምክልኻል እስራኤል ነቲ ደብዳብ ድሕሪ ምፍጻሞም፣ ካብ ሰዓት 9 ናይ ምሸት ጀሚሩ ነቲ ስምምዕ ምቁራጽ ተኹሲ ዳግማይ ይጅምሮ ከም ዘሎ ብምሕባር፣ እቲ ስምምዕ ብሓማስ ምስ ዝጠሓስ ግን ግብረ መልሲ ክህበሉ ምዃኑ ድማ ኣተሓሳሲቡ። ትራምፕ ሰንበት ናብ ዋሽንግተን ዲሲ ኣብ ዝኣተወሉ ንጋዜጠኛታት ኣብ ዝሃቦ ሓበሬታ፣ እቲ ስምምዕ ኣብ ቦትኡ ከም ዘሎ ብምግላጽ፣ እቲ ሓማስ ኣብ ልዕሊ እስራኤል ፈጺምዎ ዝተባህለ ደብዳብ፣ ምናልባት ኣብ ውሽጢ ዝርከቡ ገለ ዕጡቓት ጉጅለታት ዝፈጸምዎ ክኸውን ከም ዝኽእል ግምቱ ሂቡ። ትራምፕ ብምስዓብ በዚ ኮነ በቲ፣ እቲ ኩነታት ጽቡቕ ኣተሓሕዛ ክግበረሉ እዩ፣ ተሪርን ግቡእን ኣተሓሕዛ ድማ ክብል ገሊጹ። እቲ ብመንጎኝነት ኣሜሪካ ዝተበጽሐ ስምምዕ ምቁራጽ ተኹሲ ሓማስን እስራኤልን ካብ 10 ጥቅምቲ 2025 ጀሚሩ እዩ ተግባራዊ ኮይኑ ነይሩ። ድሕሪ እቲ ስምምዕ እውን ቅጽበታዊ ምቁራጽ ስለ ዝተገበረ፣ ሰራዊት እስራኤል ካብ ገለ ክፋላት ቃዛ ተሳሒቡ፣ ሰብኣዊ ረድኤት እውን ናብ ቃዛ ክኣቱ ምጅማሩ ይፍለጥ። ሓማስ እውን ካብቶም ብህይወት ዝተረፉ ጅሆ ሒዝዎም ዝነበረ ንብምልኦም ነጻ ከፋንዎም እንከሎ፣ ካብቶም ዝሞቱ 28 ሬሳታት ናይቶም 12 ንእስራኤል ኣርኪቡ። እስራኤል ብወገና 250 ፍልስጤማውያን እሱራት፣ 1718 ኣብ ቃዛ ቀይዳቶም ዝነበረትን ሬሳ 15 ፍልስጤማውያን ንሓማስ ኣርኪባ። ትማሊ ሰንበት ግን እቲ ተስፋ ተገይርዎ ዝጸንሐ ስምምዕ ምቁራጽ ተኹሲ ኣብ ሕቶ ምልክት ክኣቱ ዝደረኸ ክስተት እዩ ኣጋጢሙ። ዶናልድ ትራምፕ ኣብ ዝሓለፈ ሰሙን ኣብ ግብጺ ተረኺቡ ንሓያሎ መራሕቲ ዓለም ኣብ ማእከላይ ምብራቕ ሰላም ከም ዘስፈነ ድሕሪ ምሕባሩ፣ ቃዛ እቲ ዝኸፍአ ዝበሃል ከቢድ ደብዳብ ተኻይድዋ ክብል ድማ ገሊጹ። ሰንበት ንግሆ ሰራዊት ምክልኻል እስራኤል ጸረ ታንክ ሚሳኤል ካልኦት ተተኮስትን ኣብ ልዕሊኡ ከም ዝተተኮሰ እዩ ዝገልጹ። ነዚ ስዒቡ ኣብ ደቡባዊ ሸነኽ ቃዛ ኣብ ዝርከብ ከባብታት ረፋሕ ንዘሎ ትሕቲ ቅርጺ ግብረ ሽበራውያን ከዕንዎ ምዃኑ ድሕሪ ምእንፋቱ እዩ ነቲ ደብዳብ ፈጺምዎ። ሓደ ክንፊ ሓማስ ዝኾነ ብርጌድ ኣልቃስም ኣብ ዘውጽኦ መግለጺ ግን ብዛዕባ እቲ ከባቢ ረፋሕ ኣብ ልዕሊ እስራኤል ተፈጺሙ ዝተባህለ መጥቃዕቲ ዝኾነ ይኹን ኣፍልጦ ከም ዘይብሉ ሓቢሩ ኣሎ። ምስቶም ኣብቲ ከባቢ ዝነብሩ ጉጅለታት ካብ መጋቢት ናይዚ ዓመት ዝነበረና ርክባት ተቋሪጹ እዩ ድሕሪ ምባል፣ ብዛዕባ እቲ ኣብቲ ከባቢ ተፈጺሙ ዝበሃል ዘሎ መጥቃዕቲ ዝኾነ ይኹን ምትእስሳር የብልናን፣ ካብቶም ኣብኡ ዝነበሩ ኣባላትና እውን ብህይወት ዝተረፉ እንተሃልዮም እውን ዝኾነ ርክብ ክንፍጽም ኣይንኽእልን ክብል ገሊጹ። ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ኔታንያሁ በቲ ኣብ ረፋሕ ኣብ ልዕሊ ሰራዊት እስራኤል ዝተፈጸመ መጥቃዕቲ ሜጀር ያኒብ ኮላን ሰርጀንት ኢታይ ያቪዝን ዝተባህሉ ወታደራቱ ከም ዝተቐተሉ ገሊጹ። ንላዕለዎት ኣዘዝቲ ብኣካል ረኺቡ ወሽመጥ ቃዛ ኣብ ልዕሊ ዕላማታት ግብረ ሽበራ ሓያል መጥቃዕቲ ክፍጸም መምርሒ ከም ዝሃበ እውን እቲ ቤት ጽሕፈት ኣፍሊጡ። ነዚ ኣመልኪቱ ፕሬዚደንት ኣሜሪካ ዶናልድ ትራምፕ ኣብ ዝሃቦ መግለጺ፣ ኣብ መወዳእታ ሰሙን ኣብ ራፋሕ ዝተፈጠረ ግጭት እኳ እንተሃለወ፣ እቲ ተኹሲ ደው ምባል ግን ገና ኣብ ቦትኡ ኣሎ ክብል ገሊጹ። እቲ ፕሬዚደንት ወሲኹ፣ መሪሕነት ሓማስ ኣብ ዝኾነ ይኹን ዝበሃል ጥሕሰት ከም ዘይፈጸሙ ብምግላጽ፣ ኣብ ክንድኡ ገለ ዕጡቓት ኣብ ውሽጢ ዝገበርዎ እዩ ክብል ወቒሱ። ግን ብዝኾነ መንገዲ ብግቡእ ክተሓዝ እዩ፣ ብጽኑዕን ግቡእን ክተሓዝ እዩ ክብል ትራምፕ ወሲኹ ገሊጹ። ሓማስ ብ7 ጥቅምቲ 2023 ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍጻም ኣስታት 1200 ሰባት ዝቐተለ ኮይኑ፣ 251 ሰባት ጅሆ ሒዙ ድሕሪ ምኻዱ እያ እስራኤል ኣብ ልዕሊ ሓማስ ን2 ዓመታት ዝቐጸለ መጥቃዕቲ ኣካይዳ። ካብ ሽዑ ጀሚሩ ከዓ ኣብ ቃዛ ብውሕዱ 68,000 ሰባት ብደብዳባት እስራኤል ከም ዝተቐተሉ ብሓማስ ዝመሓደር ሚኒስተር ጥዕና ይሕብር። ብኻሊእ ዜናና ድማ ዓበይቲ መርበባት ሓበሬታን መተሓጋበርን ዓለም ሃንደበት ኣቋሪጾም። ኣብ ኣገልግሎት መርበብ ኣማዞን ብሰንኪ ዘጋጠመ ሃንደበታዊ ምቁራጽ ዓሰርተታት ፍሉጣት መርበባት ሓበሬታ ካብ ስራሕ ወጻኢ ከም ዝኾኑ ተገሊጹ። እቲ ሰኑይ ኣብ ሰዓታት ረፋድ ኣቆጻጽራ ምብራቕ ኣፍሪካ ዘጋጠመ ክስተት ነቶም ኣብ ትሕቲ መርበብ ኣማዞን ዝዓበዩ ስናፕቻት፣ ሮብሎክስ፣ ካንቫ፣ ዙም፣ ኣማዞን ሲግናል ዝኣመሰሉ ብዙሓት ተጠቀምቲ ዘለዎም መተግበርያታት ካብ ስራሕ ወጻኢ ከም ዝኾኑ ተገሊጹ። ነቲ ኩነታት ንምፍታሕን ነቲ ጠንቂ ንምርዳእን መሃንድሳት ኣብ ጽዑቕ ስራሕ ተጸሚዶም ከም ዘለዉ ድማ ኣማዞን ኣፍሊጡ። ኣገልግሎት መርበብ ኣማዞን ከም ትሕቲ ቅርጺ መርበባት ሚልዮናት ዓበይቲ ኩባንያታት መድረኽ መተግበርያታት ዘገልግል ኮይኑ፣ ኣብ ልዕሊኡ ዝፍጠር ዝኾነ ይኹን ተጓንፎ ንብዙሓት ትካላትን ውልቀ ሰባትን ብቐጥታ ከም ዝጸሉ ድማ ምግማት ይከኣል። መብዛሕትኦም እዞም ኣብ ሞባይልና እንጥቀመሎም መተግበርያታት መርበብ ኣማዞን ከም ትሕቲ ቅርጺ ዝጥቀሙ እዮም። ብዘይካ እዞም ዝጥቀሱ ዝውቱራት መተግበርያታት ኣብ ገለ ቦታታት እውን ኣገልግሎት ባንኪ ተቋሪጹ ከም ዘሎ ተፈሊጡ ኣሎ። በዚ መሰረት ሄሊፋክስ፣ ሎይድስ ከምኡ እውን ባንኪ ስኮትላንድ ደው ኢሎም ኣለዉ። ኣሽሓት ሰባት ድሮ ካብ ሞባይላቶም ኣገልግሎት ባንኪ ክረኽቡ ከም ዘይከኣሉ የመላኽቱ ኣለዉ። ኣማዞን ድሒሩ ኣብ ዘርግሖ ሓበሬታ እቲ ቀንዲ ምኽንያት እቲ ጸገም ክኸውን ዝኽእል ጠንቂ ኣለሊና ኣለና ክብል ድማ ገሊጹ ኣሎ። ብኻሊእ ዜናና ድማ ኣብ ዝተፈላለዩ ቦታታት ክልል ኣምሓራ ኣብ መንጎ ሰራዊት መንግስትን ዕጡቓት ሓይልታት ፋኖን ከቢድ ውግኣት ይካየድ ከም ዘሎ ካብ ነበርቲ ዝተፈላለዩ ማዕኸናት ዜናን ይስማዕ ኣሎ። ብወገን ኣብ ኢትዮጵያ ዝርከብ መንግስቲ ግን ብግቡእ ዘንጸባርቕ መግለጺ ኣይሃበን። ኣብ ዝሓለፈ ሰሙን ኣብ መንጎ ሰራዊት መንግስትን ዕጡቓት ፋኖን ኣብ ዝተፈላለዩ ከባቢታት እቲ ክልል ውግኣት ከም ዝቐጸለን ሓይልታት ፋኖን ተወሰኽቲ ቦታታት ከም ዝተቖጻጸሩ ድማ ክቃላሕ ቀንዩ ኣሎ። ልኡኽ ወዲ በሻሻ ዝኾነ ሚኒስተር ዴኤታ ኣገልግሎት ጉዳያት ኮሙኒኬሽን ከበደ ደሲሳ ንማዕኸን ዜና ጀርመን ዶቸ ቬለ ኣብ ዝሃቦ ቃል፣ ሓይልታት ፋኖ ካብ ምትኹታኽ ሓሊፎም ካልእ ክገብር ዓቕሚ የብሉን ድሕሪ ምባል ነቲ ሓበሬታ ክነጽጎ ተሰሚዑ ኣሎ። ወሲኹ ድማ ዕጡቓት ፋኖ ኣብ ዝተፈላለዩ ከባቢታት ናይ ምውጋእ ዓቕሚ ከም ዘይብሎምን ሓሓሊፍካ ካብ ምትንኳይ ዝገብሮ ነገር ከም ዘይብሉ ዝገለጸ ኮይኑ፣ ሰራዊት ፌደራል መንግስቲ ኢትዮጵያ ብሰንበት 19 ጥቅምቲ 2025 ብማሕበራዊ መራኸቢ ፌስቡክ ኣብ ዘርግሖ ሓበሬታ፣ ኣብ ትሕቲ እዚ ምብራቕ ዝርከባ ኣሃዱታት ብ9 ጥቅምቲ 2018 ኣቆጻጽራ ግእዝ ኣብ ዘካየዶ ስርሒት ንብዙሓት ከም ዝደምሰሰን ከም ዘቑሰለን ድማ ኣፍሊጡ ኣሎ። ኣብቲ ስርሒት ዝተኻየደሉ ዞባ ምዕራብ ጎጃም ወረዳ ወንበርማ ከባቢ ቁጨ ኣብ ዝተኻየደ ስርሒት ንዕጡቓት ፋኖ ሸሞንተ ከም ዝቐተለ ክገልጽ እንከሎ፣ 13 ድማ ከም ዘቑሰለ ገሊጹ ኣሎ። ሰራዊት ፌደራል ነዞም ዓወታት ከም ዝረኸበ እንተገለጸ እኳ፣ ሓይልታት ፋኖ ብወገኖም ኣብ ዝተፈላለዩ ግንባራት ዓወታት ይቐንዖም ከም ዘሎ እዮም ዝገልጹ ዘለዉ። ማሪኽናዮም ዝበልዎም ኣባላት ፌደራል መንግስቲ ኢትዮጵያ ኣብ ማሕበራዊ መራኸብታት ድማ ክዝርግሕዎም ይረኣዩ ኣለዉ። ኣብ መወዳእታ መዓልታት ዝሓለፈ ሰሙን ሓይልታት ፋኖ ንደቡብ ጎንደርን ሰሜን ወሎን ዘራኽብ ከባብታት ጨጭሆ፣ ዘቢጣን ገራገራን ኣፍቃሊትን ከም ተቖጻጸሩ ድማ ነበርቲ እቲ ከባቢ ንማዕኸን ዜና ዶቸ ቬለ ሓቢሮም። ብዘይካ እቲ እዚ ማዕኸን ዜና ንኣዛዚ ሰራዊት እቲ ዕጡቕ ሓይሊ ኣብቲ ከባቢ ጠቒሱ ከም ዝሓበሮ፣ ኣብ ዞባ ሰሜን ወሎ ጥራይ ሽዱሽተ ወረዳታት ከም ተቖጻጸሩ ኣቃሊሑ። ሰሜን ወሎ ክልል ኣምሓራ ጽዑቕ ውግእ ዝካየደሉ ዘሎ ከባቢ ኮይኑ፣ ኣብ ዝሓለፈ ወርሒ እውን ኣብ መሰልጠኒ ማእከል ምልሻ መጥቃዕቲ ከም ዝፈጸሙን ብውሕዱ 39 ሰባት ከም ዝተቐተሉን ገሊጹ ምንባሩ ኣይርሳዕን። CNN ዘዘራረቦ ላዕለዋይ በዓል ስልጣን ሰሜን ወሎ፣ እቲ መጥቃዕቲ ኣባላት ምልሻ ኣብ ዝሰልጠኑሉ መዓስከር ከም ዝተፈጸመ ድማ ኣረጋጊጹ። እቲ ዕንወት ተፈጺሙ እዩ ዝበለ እቲ ላዕለዋይ በዓል ስልጣን፣ መጠን እቲ ዕንወትን በዝሒ ዝቖሰሉን ዝሞቱን ብኸመይ ከም ዝተፈጸመን ዝምልከት ሓበሬታ እስካብ ሕጂ ይእክብ ከም ዘሎ ገሊጹ። ነበርቲ መዕቆቢ ጂራ፣ እቲ መጥቃዕቲ ኣብ ዝባኑ ዝንቀሳቐሱ ሓይልታት ፋኖ ከም ዝተፈጸመ ድማ ገሊጾም። ሓደ መራሕ ሃገራዊ ሓይሊ ኣምሓራ ፋኖ፣ ዕጡቓት እቲ ጉጅለ ጁራ ዝተባህለ ወታደራዊ መዓስከር ታዕሊም ከም ዘጥቅዑ ድማ ኣፍሊጦም ነይሮም። ብቐዳም 17 መስከረም 2018 ግእዝ፣ ኣብ ዞባ ሰሜን ወሎ ወረዳ ጎላፍቶ፣ ካብ ርእሰ ከተማ ወልድያ 20 ኪሎ ሜትር ርሒቑ ዝርከብ ማእከል ጥዕና ብዝተፈጸመ መጥቃዕቲ ድሮን፣ ሓንቲ ነፍሰ ጡር ትርከቦም ኣርባዕተ ሲቪላውያን ከም ዝሞቱ፣ ካብ መሰኻኽር ዓይንን ምንጭታት ሕክምና ዝተረኸበ ሓበሬታ ምርኩስ ብምግባር ተቓሊሑ ምንባሩ ይዝከር። ብኻልእ ወገን፣ ካብ ነሓሰ 2023 ኣትሒዙ ኣብ ክልል ኣምሓራ ኣብ መንጎ ሰራዊት መንግስትን ሓይልታት ፋኖን ዝተኻየደ ውግኣት ክሕመስ ከም ዝጸንሐ ዝጠቐሰ ማሕበር ቀይሕ መስቀል ዓለም፣ ኣብ መወዳእታ መስከረም እቲ ኩነታት ኣብ ምብራቓዊ ሸነኽ እቲ ክልል ከም ዝተጋደደ ድማ ኣፍሊጡ ነይሩ። እቲ ትካል ቅልጡፍ ግብረ መልሲ ንምሃብ ዘኽእሎ ዓቕሚ ከም ዘሰለፈ ብ10 ጥቅምቲ ኣብ ዘርግሖ ሓበሬታ ብምምልካት፣ ከቢድ ሕክምናዊ ክንክን ዘድልዮም 16 ምሩኻት ሰራዊት ኢትዮጵያ ካብ ሓይልታት ፋኖ ከም ዝተረከበ ኣፍሊጡ። ኣብ ማሕበር ቀይሕ መስቀል ጨንፈር ኢትዮጵያ ሓላፊ ፕሮግራም ምክልኻል ማርቲን ቴልማን ኣብ ዝሓለፉ መዓልትታት ኣብ ሰሜን ወሎ ብዙሓት ሰባት ተቐቲሎምን ቆሲሎምን ክብል ካብ ላሊበላ ድማ ኣቃሊሑ ነይሩ። ማርቲን እተን ኣብ መንጎ ላሊበላን ወልድያን ዝርከባ ቁሸታት ኣዝየን ከም ዝተሃስያ እውን ኣብቲ ብዓይኑ ዝረኣዮ ከባብታት ክልምስክን ምጃን ጠቒሱ ሓቢሩ። ስርዓት ብልጽግና ካብ ሃገራት ኣዘርባጃን፣ ቱርክን ኢራንን ዝዓደጎም ናይ ማእኸላይ ነዊሕን ርሕቐት ከበድቲ ብረታት ምስ ተተኮስቶም ናይ ድሮን ቁምቡላታት ጸሊም ብረት ብሰለስተ መራኽብ ክጓዓዝ እንከሎ፣ ብዘይሕጋዊ መንገዲ ማያት ግዝኣት ኤርትራ ስለ ዝኣተዋ ብሰብ መዚ ሓይሊ ባሕሪ ኤርትራ ከም ዝተኣሰራ ዝዝከር ኮይኑ፣ ነተን ኣብተን መራኽብ ዝነበራ ዕጡቓት ንምፍታሕ ዝተገበረ ዝርርብ ብዘይ ፍረ ከም ተዛዘመ ዘ ሊስትላንድ ዝተባህለ መርበብ ሓበሬታ ሓቢሩ። እታ ዕፉን ኢትዮጵያ ኣዘርባጃን ዝጸዓነት ግን ሓላዊ ዓይኒ ብዙሕ እዩ ትብል ምስላ ኣይፈለጠታን ጸኒሓ። መስጎ መስጎ እዩ ዘሎ። ቻው እንግዲህ ብቋንቋ ክልል ትግራይ ድማ ማንካ ጀሪካን ፋርኬታ እዩ ዝበሃል። ኣገንዕ ሓይሊ ባሕሪ ኤርትራ።